ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ረቡዕ 20 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ኣርእስተ ዜና። ኣብ ዞባ ማእከል መስርሕ ህንጸት ዲጋ ድርፎ 65 ሚእታዊት ከም ዝተጻፈፈ ተሓቢሩ። ኣልማዕቲ ጀራዲን ዞባ ፎሮ ጠለባት ዕዳጋታት ከባቢኦም ንምምላእ ይነጥፉ ኣለዉ። ኣብ ንኡስ ዞባ ድባርዋ ልዕሊ 40 ሓርበኛታት ስንኩላን ብመፍረ ንህብን ምርባሕ ጥሪትን ተጣይሶም። ኣሜሪካ ከይፈርዩን ከይለኣኹን ዝተኸልከሉ ነተጉቲ ናብ ዩክሬን ክትሰድድ ወሲና። ቻይናን ፓኪስታንን ድሕሪ 5 ዓመታት ንፈለማ እዋን ሓበራዊ ወተሃደራዊ ልምምድ ከካይዳ ምዃነን ሓቢረን። ኣሜሪካ ልዕሊ 1400 ዝተዘምተ ጥንታዊ ቅርስታት ህንዲ ከም ዝመለሰት ኣፍሊጣ። ጸገም ስተ ማይ ብምፍታሕ ኣብ ልምዓት ጀራዲን ኣበርክቶ ክትገብር ትጽቢት ዝግበረላ ዲጋ ድርፎ መስርሕ ህንጸታ 65 ሚእታዊት በጺሑ ኣሎ። ነቲ ብምውህሃድ ህዝብን ሰራዊትን ዝካየድ ዘሎ ንጥፈታት ዝተኸታተለ ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ኣሎ። ዳናይት ገብረ ህይወት ከተቕርቦ እያ። ብምትሕብባር ክፍለ ህንጻዊ ልምዓት ዞባ ማእከል፣ ሚኒስትሪ ሕርሻን ክፍለ ሰራዊት 60ን ኣብ ቀዳማይ ርብዒ 2024 ዝተጀመረ መስርሕ ህንጸት ዲጋ ድርፎ 65 ሚእታዊት ተጻፊፉ። ነቲ ስራሕ ዝመርሕ ዘሎ መሃንድስ ቢንያም ሃይለ ንኤሪና ኣብ ዝሃቦ ሓበሬታ፣ እቲ ስራሕ ብተሳትፎ ህዝቢ እቲ ከባቢ ኣብ ፈለማ ወርሒ ጥሪ ከም እተጀመረ፣ ካብ ወርሒ ለካቲት ድማ መዓልታዊ 400 ኣባላት ክፍለ ሰራዊት 60 እናወፈሩ ብጽቡቕ የሰላስልዎ ከም ዘለዉ ኣብሪሁ። እታ ዲጋ ድሮ 30,000 ሜትሮ ኩቦ ማይ ኣዋህሊላ ከም ዘላ፣ ምስ ተዛዘመት ድማ ንዘቤታዊ ሃልክን ልምዓት ጀራዲንን ዝውዕል 200,000 ሜትሮ ኩቦ ክትሕዝ ከም እትኽእል መሃንድስ ቢንያም ብተወሳኺ ሓቢሩ። ኣዛዚ ክፍለ ሰራዊት 60 ሌተናል ኮሎኔል ዮሴፍ ሃይለ ብግድኡ፣ እቲ ኣብ ስራሕ ዝዋሳእ ዘሎ ኣሃዱ ህዝባዊ ሰራዊት ኣብ ርእሲ እቲ ምዱብ ስርሑ ኣብ ልምዓታዊ መደባት ክነጥፍ ምጽንሑ ብምጥቃስ፣ ዛጊት ተመዝጊቡ ዘሎ ገስጋስ ዝምስገን ምዃኑ ኣገንዚቡ። ኣመሓዳሪ ምምሕዳር ከባቢ ድርፎ ኣቶ ዑመር ኢብራሂም ድማ፣ እታ ዲጋ ኣብ ማሕበረ ቁጠባዊ ህይወት ነበርቲ መስተርሆ ከም እትፈጥር ዘለዎ እምንቶ ብምግላጽ፣ ንኣባላት ክፍለ ሰራዊት 60 ስለቲ ውፉይ ስርሖም ሞጊሱ። እዚ ከምዚ ኢሉ እንከሎ፣ ነበርቲ ንኡስ ዞባ ኣኽርያ ነቶም ኣብ ህንጸት ዲጋ ድርፎ ዝሳተፉ ዘለዉ ኣባላት ክፍለ ሰራዊት 60 ብ19 ሕዳር ናይ ምዝንጋዕን እንግዶትን መደብ ኣካይዶም። ኣብ ንኡስ ዞባ ኣኽርያ ዝጥርነፍ ምምሕዳር ከባቢ ድርፎ፣ 5500 ትንፋስ ዝሓቑፋ 650 ስድራ ቤታት ዝነብርኦ ኮይኑ፣ ካብ ኣስመራ ንሸነኽ ሰሜን 17 ኪሎ ሜትር ርሒቑ ይርከብ። ኣብ ንኡስ ዞባ ፎሮ ምምሕዳር ከባቢ ደናንሎ ካብ 2011 ጀሚሮም ብመስኖ ዘልምዑ ዘለዉ ኣብነታውያን ሓረስቶት ኣብ ምምላእ ጠለባት ዕዳጋታት ከባቢ ኣበርክቶ ይገብሩ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ከባቢ ብዘሎ ጸጋታት ማይ ተተባቢዖም ዝጀመርዎ ልምዓት ኣሕምልትን ፍረታትን ብሞያዊ ምኽሪ ክኢላታትን ውልቃዊ ጻዕሮምን ጽቡቕ ምህርቲ ይረኽብሉ ከም ዘለዉ ኣፍሊጦም። ክኢላ ልምዓት ፍረታትን ኣሕምልትን መንእሰይ ማሕሙድ ሳልሕ ብወገኑ፣ እቶም ኣብነታውያን ኣልማዕቲ ሓያሎ ጸገማት ብምብዳህ ነቲ ከባቢ ናብ ረብሖም ብምቕያር ዝረኽብዎ ዘለዉ ምህርቲ ዕዳግኡ እናሰፍሐ ከም ዝመጸ ኣብሪሁ። ልምዓት ጀራዲን ንምሕያል ቀጻሊ ጻዕሪ ከም ዝካየድ ዝገለጸ ሓላፊ ቤት ጽሕፈት ሕርሻ ኣቶ ተስፋይ ተወልደ ድማ፣ ክሳብ ርሑቕ ዓድታት እናተንቀሳቐሱ ኩነታት ሕርሻ ከም ዝከታተሉን ሞያዊ ምኽሪ ከም ዝህቡን ብምጥቃስ፣ ኣሕምልቲ ዝለምዐ ስፍሓት ኣስታት 97 ሄክታር ከም ዝበጽሐ፣ ልምዓት ፍረታት እውን ዕቤት የመዝግብ ከም ዘሎ ኣረዲኡ። ጨንፈር ሕርሻ ንኡስ ዞባ ጋላ ነፍሒ ጋብላዊ ቆፎታት ንምትእትታው ብዘካየዶ ዘሎ ጻዕሪ ንኣርባሕቲ ንህቢ 10 ዓድታት ሙሉእ ብሙሉእ ካብ ባህላዊ ቆፎታት ናብ ጋብላዊ ቆፎታት ኣሰጋጊሩ። ኣባል ኣሃዱ ሃብቲ እንስሳ ኣቶ ሓድሽ ሰረቐ ንኤሪና ኣብ ዝሃቦ ሓበሬታ፣ ሓረስቶት ክጥቀምሉ ዝጸንሑ ባህላዊ ቆፎታት ዘይንቀሳቐስን ውሑድ እቶት ዝህብን ምንባሩ ብምሕባር፣ ብጋብላዊ ቆፎታት ብምትክኡ ዓገባዊ እቶት ክረኽቡ ጀሚሮም ከም ዘለዉ ሓቢሮም። ኣካየዲ ስራሕ ምምሕዳር ዓዲ ሓውሻን ዝግብን ኣቶ ተስፋስላሴ ወልዱን ኣካየዲ ስራሕ ሓውሲ ከተማዊ ሕምብርቲ ኣቶ ተኽለ ገብረማርያምን ድማ፣ ሚኒስትሪ ሕርሻ ሓንጺጽዎ ዘሎ ውጥናት ንምትግባር ተራ ነበርቲ ብሓፈሻ ናይ ሓረስቶት ድማ ብፍላይ ክዓዝዝ ኣዘኻኺሮም። ኣርባሕቲ ንህቢ ብወገኖም ረብሕኡ ብግብሪ ሪኦሞ ስለ ዘለዉ ተጠቃምነት ጋብላዊ ቆፎታት ንምስፋሕ ከም ዝሰርሑ ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ኣብ ንኡስ ዞባ ድባርዋ ንዝርከቡ ልዕሊ 40 ኣባላቱ ብምርባሕ ጥሪትን መፍረ ንህብን ኣጣይሱ። ዕላማ እቲ ናይ ምጥያስ መደብ እቶም ሓርበኛታት ስንኩላን ነብሶም ክኢሎም ርጉእ ማሕበራውን ቁጠባውን ህይወት ንኽመርሑ ከም ዝኾነ ኣብቲ ኣጋጣሚ ዝተረኽበ ሓላፊ ክፍሊ ውደባን ሓበሬታን ማሕበር ኣቶ መሓመድ ኑር ኢድሪስ ገሊጹ። ነቶም ብጥሪት ዝተጣየሱ ንነፍሲ ወከፎም 10,000 ናቕፋ ክወሃቦም እንከሎ፣ ነቶም ብመፍረ ንህቢ ክጣየሱ ዝመረጹ ድማ ስልጠና ኣተሓሕዛ ዕስለ ንህብን ምሕደርኡን፣ ከምኡውን ንነፍሲ ወከፎም ሓደ ቆፎ ምስ ሙሉእ መሳርሒኡን ገንዘባዊ ደገፍን ተዋሂብዎም። ተጠቀምቲ ናይቲ ዕድል ኣብ ዝሃብዎ ርእይቶ፣ እቲ ዝተገብረሎም ሓገዝ መነባብሮኦም ንምምሕያሽ ዕድል ከም ዝፈጠረሎም ብምግላጽ፣ ብማሕበር፣ መንግስትን ሕብረተሰብን ብቐጻሊ ንዝግበረሎም ኩሉ መዳያዊ ደገፍን ሓልዮትን ኣመስጊኖም። ማእከል ጥዕና ኦም ሓጀር ጥዕናዊ ንቕሓት ብምብራኽ ሞት ኣደን ህጻንን ንምንካይ ከምኡውን ተመሓላለፍቲ ሕማማት ንምክልኻል ኣበርቲዓ ትሰርሕ ኣላ። ወኪል ኤሪና ሃብቶም ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ማእከል ጥዕና ኦም ሓጀር ሞት ኣደን ህጻንን ንምንካይ እተካይዶ ጻዕሪ ጽቡቕ ውጽኢት ይርከቦ ከም ዘሎ ሓላፊ እቲ ማእከል ጥዕና ነርስ ተኽላይ ግደ ገሊጹ። ንነፍሰ ጾራት ኣብ ቀዳሞት ናይ ጥንሲ ኣዋርሕ ዘድሊ መርመራታት ተመሓላለፍትን ዘይተመሓላለፍትን ሕማማት ከም ዝካየደለን ብምሕባር፣ እዚ ነቲ ኣብ ምንካይ ኣብ እዋን ጥንስን ሕርስን ዘጋጥም ሃልክታት ብምጉዳል ኣብ ምንካይ ሞት ኣደን ህጻንን ዓቢ ኣስተዋጽኦ ከም ዘለዎ ኣብሪሁ። ሓውሲ ከተማ ኦም ሓጀር ሓደ ካብ ዓሰውቲ ከባቢታት ሃገርና ብምዃኑ፣ ንቕሓት ሕብረተሰብ ኣብ ሕማም ዓሶን ሳዕቤናቱን ክብ ዘብል ንጥፈታት ከም ዘካየዱ ዝሓበረ ነርስ ተኽላይ፣ ኣብ ሓውሲ ከተማ ኦም ሓጀር 5,000 ናምስያታት ንህዝቢ ክዕደል ከሎ፣ ኣብ ኣስታት 1,700 ኣባይቲ መድሃኒት ከም እተነጽገ ሓቢሩ። ኣባል እታ ማእከል ጥዕና ነርስ መወለዳን ጸጋይ ከበደ ብግዲኡ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ክንክን ቅድሚ ሕርሲ ብ5 ሚእታዊት ዕቤት ከመዝግብ ከሎ፣ ልዕሊ 400 ኣዴታት ኣብታ ማእከል ጥዕና ከም ዝሓረሳ ብምግላጽ፣ እዚ መርኣያ ሰሪጹ ዘሎ ንቕሓት ከም ዝኾነ ኣገንዚቡ። ተገልገልቲ ኣብ ዝሃብዎ ርእይቶ፣ ቀረባ ረኺቦሞ ዘለዉ ኣገልግሎት ጥዕና ካብ ሃልኪ ግዜን ገንዘብን ብምድሓን ኣብ ምውሓስ ጥዕንኦም ዓቢ ኣበርክቶ ይገብር ከም ዘሎ ገሊጾም። ዜና መስዋእቲ። ገዲም ተጋዳላይ ዞሚ ተወልደመድህን ልጃም ብ14 ሕዳር ኣብ መበል 69 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ጥሪ 1975 ናብ ተጋድሎ ሓርነት ኤርትራ ዝተሰለፈን ኣብ ወርሒ ነሓሰ 1977 ናብ ህዝባዊ ግንባር ሓርነት ኤርትራ ዝተጸንበረን ተጋዳላይ ዞሚ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት፣ ኮሚሽን ስንቂ፣ ሴክሬታርያትን መጓዓዝያን፣ ድሕሪ ናጽነት ድማ ኣብ ህዝባዊ ምምሕዳር ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ዞሚ ተወልደመድህን በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ብ15 ሕዳር 2024 ኣብ መካነ መቓብር ሓርበኛታት መንደፈራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ዞሚ ተወልደመድህን ልጃም ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኲናት ዩክሬን ናብ ተኣፋፊ ደረጃ ዓሪጉ ኣብ ዘለወሉ እዋን፣ ኣሜሪካ ነቶም ከይፈርዩን ከይለኣኹን ዝተኸልከሉ ኣብ መሬት ዝቕበሩ ነተጉቲ ናብታ ሃገር ክትልእኽ ወሲና። ዕላማ እቲ ውሳነ ገስጋስ ሰራዊት ሩስያ ንምግታእ ምዃኑ ካብ ቤት ጽሕፈት ምክልኻል ኣሜሪካ ማለት ፔንታጎን ተሓቢሩ ኣሎ። ይኹን እምበር፣ እቶም ነተጉቲ ኣብ ርእሲ በርጌስ ከስዕቦ ዝኽእሉ ጉድኣት ቀሊል ከም ዘይከውን ዝጠቐሱ ወተሃደራውያን ክኢላታት፣ ንስጉምቲ ኣሜሪካ ይቃወምዎ ከም ዘለዉ ተቓሊሑ። እቶም ነተጉቲ ከይፈርዩ ዝኽልክል ኣህጉራዊ ሕጊ ኣብ 1997 ኣብ ኦታዋ ካናዳ ከም ዝተበጽሐ፣ እንተኾነ ግን ኣሜሪካን ሩስያን ከም ዘይተቐበልኦ ይግለጽ። እዚ ሓድሽ ውሳነ ሳልስቲ ድሕሪ እቲ ምምሕዳር ፕሬዚደንት ጆ ባይደን ዩክሬን ካብ ኣሜሪካ ዝተላእከላ ናይ ነዊሕ ርሕቀት ሚሳይል ተጠቒማ ኣብ ውሽጢ መሬት ሩስያ ከተጥቅዕ ፍቓድ ምሃቡ እዩ ዝስዕብ ዘሎ። ድሮ እውን ዩክሬን ነቲ ኣጽዋር ክትጥቀመሉ ብምጅማራ ሩስያ ኣብ ተጠቃምነት ኒውክሌሳዊ ኣጽዋር ንዝጸንሓ ፖሊሲ ዝቕይር እማመ ከም ዘጽደቐት ይግለጽ። በዚ ድማ እቲ ልዕሊ 1000 መዓልታት ኣቑጺሩ ዘሎ ኲናት ካልእ ኣንፈት ይሕዝ ከም ዘሎ ክኢላታት ይጠቕሱ። ብኻልእ ወገን ኣሜሪካ እትርከበን ብርክት ዝበላ ሃገራት መጥቃዕቲ ሩስያ ከም ዘስግአን ብምሕባር ኣብ ርእሰ ከተማ ኪየቭ ዝርከብ ኤምባሲየን ንግዚኡ ክዕጾ ወሲነን ኣለዋ። ህዝባዊት ሪፓብሊክ ቻይናን ፓኪስታንን ድሕሪ 5 ዓመታት ንፈለማ እዋን ሓበራዊ ወተሃደራዊ ልምምድ ከካይዳ ምዃነን ሓቢረን። እቲ ኣብ መሬት ፓኪስታን ዝካየድ ልምምድ ካብ መወዳእታ ናይዚ ሒዝናዮ ዘለና ወርሒ ክሳብ መፋርቕ ዝመጽእ ወርሒ ታሕሳስ ክቕጽል ምዃኑ ሚኒስትሪ ምክልኻል ቻይና ገሊጹ። ዕላማ እቲ ወተሃደራዊ ልምምድ ጸጥታዊ ሽርክነት ንምዕባይን ኣብ ፓኪስታን እናዛየደ ዝመጽእ ዘሎ ተርእዮ ሽበራ ንምምካትን ምዃኑ ሰብ መዚ ምክልኻል ክልቲአን ሃገራት ሓቢሮም ኣለዉ። ህዝባዊት ሪፓብሊክ ቻይናን ፓኪስታንን ኣብ 2019 ሓባራዊ ወተሃደራዊ ልምምድ ኣካይደን ምንባረን ዝዝከር እዩ። ኣሜሪካ ኣስታት 10 ሚልዮን ዶላር ዝግመት ልዕሊ 1400 ዝተዘምተ ጥንታዊ ቅርስታት ህንዲ ከም ዝመለሰት ኣፍሊጣ። ገለ ካብቲ ቅርስታት ካብ ብሪጣንያ ብዘይሕጋዊ መንገዲ ናብ ኣሜሪካ ዝሰገረ ከም ዝኾነ እዩ ዝግለጽ። እዚ ኣሜሪካ ዝወሰደቶ ስጉምቲ መቐጸልታ ናይቲ ሃገራት ምዕራብ ካብ ኣፍሪቃን ኤስያን ዝዘመተዎ ጥንታዊ ቅርስታት ንምምላስ ዝወስድኦ ዝጸንሓ ተበግሶታት ምዃኑ እዩ ዝሕበር። ኣሜሪካን ህንድን ባህላዊ ጥንታዊ ውርሻታት ንምዕቃብ ዘኽእል ስምምዕ ኣብ ዝሓለፈ ወርሒ ሓምለ ከም ዝኸተማ ዝዝከር እዩ። ሩስያን ህንድን ከዋድድኦ ዝጸንሓ ዘራኽበን ማያዊ ንግዳዊ መስመር ኣብ ዝሓለፈ ሳልስቲ ኣገልግሎት ከም ዝጀመረ ኣፍሊጠን። እቲ ንርሑቕ ምብራቕ ሩስያ ምስ ደቡባዊ ምብራቕ ህንዲ ዘራኽብ መስመር ካብቲ ኣቐዲሙ ዝነበረ ዝሓጸረ ብምዃኑ ኣብ ንግዳዊ ገስጋስ ኣገዳስነቱ ልዑል ምዃኑ ሰብ መዚ ክልቲአን ሃገራት ሓቢሮም። እቲ መስመር ንዝነበረ ናይ 40 መዓልታት ማያዊ ንግዳዊ ጉዕዞ ብኣስታት ፍርቂ ዘጉድል ከም ዝኾነ እዮም እቶም ሰብ መዚ ዝገልጹ። እቲ ንግዳዊ መስመር ብፍላይ ንሰደድን ነዳድን ባህርያዊ ጋዝን ሩስያ ናብ ህንዲ መሊሱ ክብ ከብሎ ከም ዝኽእል ይእመት። ኣብዚ እዋን እዚ 66 ቢልዮን ዶላር በጺሑ ዘሎ ዓመታዊ ንግዳዊ ምልውዋጥ ሩስያን ህንድን ክሳብ 2030 ልዕሊ 100 ቢልዮን ዶላር ክበጽሕ ከም ዝኽእል እዩ ዝሕበር። ኢራን ሉዓላውነትን መሬታዊ ሓድነትን ሶርያ ንምውሓስ ከም እትተሓጋገዝ ገሊጻ። እዚ ዝተሓበረ ሚኒስተራት ጉዳያት ወጻኢ ክልቲአን ሃገራት ብ19 ሕዳር ኣብ ከተማ ጣህራን ኣብ ዘካየድዎ ዝርርብ እዩ። ኢራን ኣብ ልዕሊ ሶርያ ንዝካየድ ዘሎ ግዳማዊ ወተሃደራዊ ምትእትታው ብቐንዱ ከኣ ተደጋጋሚ መጥቃዕትታት እስራኤልን መሻርኽታን ብትሪ ከም ትቃወሞ ኣነጺራ። እቲ ስጉምቲ ኣብ ልዕሊ ህዝቢ ሶርያ ከቢድ ቅልውላው ፈጢሩ ከም ዘሎ ብምሕባር ድማ ማሕበረሰብ ዓለም ክኹንኖን ክቃወሞን ጸዊዓ። እዚ ከምዚ ኢሉ እንከሎ ኢራንን ሶርያን ጸጥታውን ቁጠባውን ዝምድነአን ንምድንፋዕ ክሰርሓ ምዃነን ኣብቲ ርክብ ገሊጸን። ካብ 2011 ኣብ ሶርያ ተኸሲቱ ብዘሎ ግዳማዊ ምትእትታው ዝጠንቁ ጸጥታውን ወተሃደራውን ቅልውላው ኣማኢት ኣሽሓት ተቐቲሎም፣ ሚልዮናት ድማ ተመዛቢሎም። ህዝባዊት ሪፓብሊክ ቻይናን ህንድን ብ19 ሕዳር ኣብ ምምዕባል ክልታዊ ዝምድና ዘተኮረ ናይ ሚኒስተራት ጉዳያት ወጻኢ ርክብ ኣካይደን። እቶም ሚኒስተራት ጎኒ ጎኒ ዋዕላ ሃገራት ጉጅለ 20 ኣብ ከተማ ሪዮ ዲ ጀኔሮ ብራዚል ኣብ ዘካየድዎ ርክብ ኣብ ትግባረ ኣቐዲሙ ዝተበጽሐ ቁጠባውን ንግዳውን ስምምዓት ከም ተዘራረቡ ተገሊጹ። ኣብቲ ርክብ ቻይናን ህንድን ኣብ ምውሓስ ዞባውን ዓለማውን ጸጥታ ዘካየድዎ ጻዕሪ ክሕይል ምዃኑ ድማ ኣፍሊጦም። ኩሉ መዳያዊ ዝምድና ህዝባዊት ሪፓብሊክ ቻይናን ህንድን እወታዊ ገስጋስ የመዝግብ ከም ዘሎ ጸብጻባት የረድኡ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኣብ ዞባ ማእከል መስርሕ ህንጸት ዲጋ ድርፎ 65 ሚእታዊት ከም ተጻፈፈ ተሓቢሩ። ኣልማዕቲ ጀራዲን ዞባ ፎሮ ጠለባት ዕዳጋታት ከባቢኦም ንምምላእ ይነጥፉ ኣለዉ። ኣብ ዞባ ድባርዋ ልዕሊ 40 ሓርበኛታት ስንኩላን ብመፍረ ንህብን ምርባሕ ጥሪትን ተጣይሶም። ኣሜሪካ ከይፈርዩን ከይለኣኹን ዝተኸልከሉ ነተጉቲ ናብ ዩክሬን ክትሰድድ ወሲና። ቻይናን ፓኪስታንን ድሕሪ 5 ዓመታት ንፈለማ እዋን ሓባራዊ ወተሃደራዊ ልምምድ ከካይዳ ምዃነን ሓቢረን። ኣሜሪካ ልዕሊ 1400 ዝተዘምተ ጥንታዊ ቅርስታት ህንዲ ከም ዝመለሰት ኣፍሊጣ። ዝኸበርኩም ተኸታተልቲ ዜና ተፈጺሙ። ምስ ተረፉ መደባትና ሰላም።